ሚድያናን ፕሮግራማትናን ሰብስክራይብ፣ ላይክን ሼርን ብምግባር ክትከታተሉና ብኽብሪ ንዕድም። የቐንየለይ። ኣብርሃ ብስራት ይበሃል። ነባሪ ከተማ መቐለ፣ ትግራዋይ ማለት እዩ። ኤኒዌይ፣ ኣነ እቶም ሓሳብ እቲ ምስጋና ስለ ዝተልዓለ እሱ ከም ዘሎ ኮይኑ፣ ዶክተር ሽሻይን እቶም መሰናዳእቲ ቤት ፅሕፈትን፣ ኣነ ኖርማሊ ኣብ ክሊ ዕድመይ ማለት ልዕሊ 20 ገለ ዓመት ኣብ ትምህርቲ ፀኒሐ ኣለኹ፣ 17 ዓመት ኣብ ስራሕ ፀኒሐ ኣለኹ። ምስ ኩሉ ተደማሚሩ እቲ ስራሕና ትምህርቲ ላብ 25 ኣካባቢ ይኸውን ማለት እዩ። ስለዚ ኣብ ናተይ ክሊ ዕድመ መንእሰይ ንሃገር ይጠቅም ተባሂሉ ማለት ብፅሒት ኣለዎ፣ ይግብኦ እዩ ተባሂሉ ብዘይ ምንም መለክዒ ወይ ረቋሒ፣ ማለት ብውድብ ተኣማንነት ወይ ብሃይማኖት ተኣማንነት ረቋሒ ተቐመጠሉ ስለ ዓዱ ክዝቲ ሎመዓልቲ ንመጀመርያ ግዜ ስለ ዝረኣኹ ደስ ኢሉኒ። ስለዚ ንኩልኩም ከመስግን ይደሊ ማለት እዩ። ኖርማሊ ከም መናእሰይ ክንርኢ ከለና ትግራይ ኣብዚ ሕዚ ሰዓት ኮይና ከም መናእሰይ ማለት እዩ ክንሪኣ ከለና ቀፃሊ እንታይ ክትከውን ኣለዋ ዝብል ኣንፈት ዘይተቐመጠላ፣ ሕልሚ ኣቦታትና ኣክቹዋሊ ክንወቕሶም ዝግበአናም ዘይግበአናም ክህሉ ይኽእል፣ ግን ሕዚ ዘሎ መሬት ስለ ዝኾነ ሕልሚ ጦርነት እምበር ሕልሚ ሰላም ዘይንሪአላ ትግራይ። ስለዚ ቅድሚታ ፀልማት ዝተቐመጠላ ዝተጋረደት ትግራይ እናረኣና ኣብ ከምዚ ዓይነት መድረኽ ምቕማጥና ካሊእ ሓደ ኣነ ዝተረእየኒ ቻለንጅ ማለት እዩ። ዘን ስለዚ ንቐፃሊ ትግራይ ክትኮኖ ዝግበኣ ሕልሚ ንኽነቕምጥ ከም መናእሰይ ሓሳብና ንኽትቅበሉ እዚ መድረኽ ስለ ዘዘጋጀኹም ህዝቡ ነመስጊነ። ነገር ግን እዚ መድረኽ ኣብ ኩለን ከተማታት ትግራይ፣ ገጠራት ትግራይ ዘለዉ ከማና ኣሓትና፣ መሓዙትና፣ ብፆትና እውን ተሳተፍቲ ክኾንሉ ዝግባእ መድረኽ ዝዘጋጀሎም ኣሎ ኢለ ሕቶ የቐርብ ማለት እዩ። በተለይ ንካቢኔ ሴክሬታሪያት ዘይምእኩል ምሕደራን ዲሞክራታይዜሽን ኦፊስ ማለት እዩ። ካብኡ ከም መናእሰይ፣ መንእሰይ እንታይ ይጠልብ ንኩሉ ኢና ንፈልጥ ኢና። በተለይ ህዝቢ መንእሰይ ትግራይ፣ ምክንያቱ ኩሊና በቢልኸድናዮ ጎቦ በረኻታት ትግራይ ተሰዊኦም ዝቐሩ ኣሓትና ብፆትና ስለ ነስታውስ ማለት እዩ። ሕዚ ዘሎ መንእሰይ ትግራይ ልደልዮ ቀዳማይ ሰላም፣ ካልኣይ ሰላም፣ ሳልሳይ ሰላም። ድሕሪ እዚ ኢና ስለ ተን ዓንተቦ ዶክተር ሽሻይ ለቕመጠን ኣብ ህንፀት ዓድና፣ ኣብ ልምዓት ዓድና ተሳታፋይነት እንደሊ፣ ኣብ ምሕደራ ክንሳተፍ ብተን ዓንተቦ ዝተቐመጣ ተዓፃፃፊ መንእሰይ ተኾይኑ፣ ንምንታይ እዩ ትግራይ መንእሰይ ክመርሓ ዘይግበር? እናሸቆረርካ፣ ዘይኮነ ፀለመ እናቐመጥካ፣ ላባኻ ከይፅጋዕ ከይሓትት፣ ልሐሸ ኣንፈት ከይቕመጥ ካብ ምግባር ኣሳታፋይ ምግባር፣ ተረባሓይ ክኾን ከም ዓዱ ምግባር እና ግልፅነት ዝተመልኦ ናብ ልምዓትና ዕብየት ዝወስደና ኣመራርሓ ክህሊ ዝሐሸ ቦታ ክህልዎ ስለ ዝኽእል እሱ ተሳታፊ ክግበር ምግባር ይሐሽ ዝብል ሓሳብ ኣለኒ። ክስተናገድም ኣለዎ ኢለ ይሓስብ ማለት እዩ። ኖርማሊ እቶም ድሕሪኡ ክመፁ ክግብኦም፣ ሕዚ ንሕና መናእሰይ ንብለና ኣብዚ ዕድመ እዚ ኮይንና ኣብ ዝሓለፈ 30 ዓመት ክንርኢ ከለና በብደረጅኡ ዝሓለፍናዮም ናይ ትምህርቲ ከይድታት ኣሎ፣ ብታ ዓቕሚ ናታ ዓዲ ማለት እዩ። ኣብ ሕዚ ግዜ ኮይንና ደሞ ካብኡ ዝሐሸ ናይ ትምህርቲ ስታይ ክህል እናተገበኦ ሕዚ ዘለላ ትግራይ ኩሉ ኢና ነስታውሳ ኢና። ኩሉ ኢና ኣብ መቐለ ተሸሚርና እተን ኣብ መቐለ ኣለዋ ትምህርቲ ቤታትን ነቶም ደቅና ወይ ነቶም ቀፃሊ ንዓና ዝቕበሉ ዝርከቡ መናእሰይ ዘይትኸውን ንዕዖም ዓቕሞም ከብስል ዝኽእል ናይ ትምህርቲ ስታይ ዘይብላ መቐለ ኢና ማለት እዩ። እሱም ክሕሰበሉ ይግባእ ኢለ ይሓስብ። ሕዚ ዘሎ ኩነታት ከ እንታይ ይመስል? ንመንእሰይ ትግራይ ንመንእሰይ ሕዚ ረመፅ እያ። ኣብ ዝሓለፈ ክልተ ሰሙን ወይ ገለ ዝሰምዕ ነይረ ብሚድያ፣ ልዕሊ 40% መናእሰይና ዓዶም ዓድና ዝብልዋ ትግራይ ከም ዓዶም ስለ ዘይረአየቶም፣ ብቲ ለሎ ሕዚ ስርዓት፣ ብቲ ለሎ ሕዚ ኩነታት፣ ብቲ ለሎ ፖለቲካዊ ሃዋህው ናይ ትግራይ ዓዶም እናገደፉ ይኸዱ ኣለዉ። ስለዚ ረመፅ ኮይና ኣላ ንመንእሰይ ማለት እዩ። መንእሰይ ዝድለዮ ሕዚ ንዓረር፣ ንጥይት፣ ንጦርነት ጥራሕ እዩ። ኣብ ሕዚ ዘለዋ ናይ ፖለቲካ ሚድያታት ወይ ተን ኮንፈረንሳት፣ ወርክሾፓት ክንዕዘብ ከለና ኣብ ማእኸል ናይ ህወሓት ኣመራርሓ ብዝተፈጠረ ፀገም ናይ ትግራይ መናእሰይ ዓድና ዘይብልዋ ትግራይ ኮይና ኣላ ማለት እዩ። መናእሰይ ትግራይ ዘይናቱ ዓዱ ስኢኑ ፈቐዶ በረኻታት ብኣሞራ ብዓሳ ባሕሪ ዝብልዐሉ ግዜ ኮይኑ ኣሎ ማለት እዩ። ንመስዋእቲ ጥራሕ ኢና ንደልዮ ትግራዋይ ማለት እዩ። ስለዚ ኣነ ከም ናብ መወዳእታ ሓሳበይ ክብል ደሊ፣ ዓንቶ ናብ መጀመርያ መቕረብን ብሓሳብ ወሃብ ኣቢልዎ እዩ። ንዓና ኣብ ዝሓለፉ 3 4 ዓመታት ካብ ኮሮና ጀሚርና ብቲ ነበረ ጦርነት ዝሰኣንናዮ መናእሰይ ኣለውና። ብናታቶም መስዋእቲ መቑሰልቲ ዝረኸብናያ ሰላም ፕሪቶርያ ክትሕለ ንደሊ ማለት እዩ። ክለዓል ከለኹ ሰላም ሰላም ስለ ዝበልኩ ማለት እዩ። ስለዚ ንዓ ክትግበረልና ንድሕሪት ከይትቕልበስ ኣጥቢቕና ክንቃለስ ፃውዒት ይገብር ንመንእሰይ ማለት እዩ። ዘን እዚ ኢለ ነዚ ዕንቅፋት ኣብ ዕንቅፋት ስራሕቲ ዝሰርሑ ዘለዉ ዓበይቲ ወለደይ ደሞ ትዕግስቲ ክገብሩ ክሓስብሉ ለዋ የቕምጥ ማለት እዩ። እዚ ምስ በልኩ ኖርማሊ ንዓና ብቲም ዘለኹም ኣብና ህወሓት ላዕለዋይ ኣመራርሓ ከም መናእሰይ ንዓና ሐዚ ኣብና ግዝያዊ ምምሕዳር ትግራይ ዝተዋህቡ ካብ ፕሪቶርያ ድሕሪ ፕሪቶርያ ምስ ተበለ ብኩሊኡ ብና ሰለስቲኡ ጨንፈር ተወኪሎም ኣብቲ ካቢኔ ዘለዉ ዝተዋህቦም ተልእኾ ንኽፍፅሙ ኣብ ምዕንቃፍ ትርከቡ ተጋሩ ወለድና፣ ኣሓትና፣ መናእሰይ፣ ዋላ መናእሰይ ክትኮኑ ትኽእሉ ኢኹም። ኣብዚ ዝተሳተፍኩም ኣእያድኩም ክትእርቡና ንቕድሚት ከም መናእሰይ ትግራይ ኣብ ልምዓት ትግራይ ክንሓስብ፣ ኣብ ቀፃሊ ትግራይ ክንሓስብ፣ ኣብ ዕቤታን ሳይንስና ቴክኖሎጂ ፈጠራን ክንሓስብ በሪ ክፈቱልና ኢለ ለዋይ ከቕርብ ይደሊ። ኣመስግን። ሚድያናን ፕሮግራማትናን ሰብስክራይብ፣ ላይክን ሼርን ብምግባር ክትከታተሉና ብኽብሪ ንዕድም። የቐንየለይ። ያው ስመይ ሃፍቶም ሃይለ ይበሃል፣ ካብ ክፍለ ከተማ ኲዓ። ኣነ ሕፅር ኣቢለ እየ ክገልፅ፣ ኣብ ዘይተገለፀ እየ ክገልፅ። እና እቲ መድረኽ ናይ መንእሰይ ልብል ምፍጣሩ ብጣዕሚ የቐንየና። ኩሉ ግዜ እንደልዮ ነይርና ኢና። ለቕርቦ ለዘጋጅዮ እናሰኣነ እምበር፣ እዚ መድረኽ እዚ ኩሉ መንእሰይ ትግራይ ይደሊ እዩ። እና እንታይ ክብል ደሊ ሕፅር ኣቢለ ኣብ ዘይተገለፀ ግደ መንእሰይ ዝብል ኣብ ትግራይ ቅድሚ እዚ ግደ መንእሰይ እንታይ ነይሩ? ክሻው ዛለሙዓንቲ ዕለት ግደ መንእሰይ ልውግእ ኢልድለ፣ ላብ ሓዊ ኢልድለ እምበይ መንእሰይ ኣብ ጥቕምኻ ሃም ሃይላንድ ተጠቒምካ ምድብራይ እዩ ኣብ ትግራይ። በቃ ናይ መንእሰይ ነገር ማለት እዩ። ንካዚ ላውዚ ክመሓየሽ ድዩ ልብል ተስፋ ኣለና። በቱ ተመሪፁ ዘሎ ግዜ ምምሕዳር ማለት እዩ። ቅድሚ እዚ ዝነበረ ግን መንእሰይ ተጠቒምካ ምድብራይ እዩ። በቃ ታሪክ ይሰርሕ እዩ መንእሰይ። ህዝቢ እውን ታሪክ ተደጊሙ፣ ታሪክ ጥልመት ተደጊሙ ለለ ጥልመት ንመንእሰይ ዓዱ ልናፍቓ ዓዱ መንእሰይ ትግራይ ማለት እዩ። በቃ ናፀላኣ ይኸድ ኣሎ ይወፅ ኣሎ። በቃ ፍትሒ ስለ ዝሰኣነ፣ ምምሕደራ ስለ ዝሰኣነ ስደት መሪፁ። ዋዕ ስደተይ ትኽዱ ትብለኹም። ታማ ክኸድ እምበይ መማረፂ ታማ ገብር። ካብ ኬላታት ይምለስ ኣለዋ ባሳት መሊአን ስደት ክኸዱ ርግፀኛ ኮይነ ኣነ ማለት እዩ። መንእሰይ ልዕሊ 300 400 መንእሰይ መሊስኻ ግን ናበይ ይምለስ ኣሎ? ይምለሳ ዘን ባስ መሊስኻ ላብ ዓዱ ኽድ ዝኾንኻ ኹን ምሕደራ የለይ። ብጣዕሚ ልሕዝን ነገር። ካልኣይ ኣነ ከልዕሎ ልደሊ ኣብቲ ወረዳ እየ። ኣብቲ ወረዳ ኲሓ ምሕደራ ዝበሃል የለይ። ወሪድኩም ዶ ኢና በቃ። ዋ ተሰራዊት ናበፅና ዓመት ይገይረ ኣነ ናበይ ናግሊ ዋላ ሓፈሻዊ ክልዕል ዘለኹ ዓመትና ገይርና ዓመት ይገለ ፍትሒ ዝበሃል የለይ። መሬት ናይ እግሪ መኪና ዝሓዘ እዩ ዝወስዶ ኣብ ወረዳ ኲሓ ማለት እዩ። ናይ እግሪ መኪና ዝሓዘ እግርና ዝሃብና ኣካልና ዝሃብና ግን ማህተም ናይ ቤተሰብ ኮይኑ ኣብ ጅባ ይተሓዝ ማህተም ወሪድኩም ዶ ኢና ከም ወረዳ ቦታና መሸቀጢ ኮይኑ ዘሎ። ንምንታይ ኢና ከፊልና ዋጋ ብትግራይ ደረጃ ዋጋ ከፊልና ህዝቢ እውን ኣነ ብግለይ ኣብ ወረዳ እዩ ለለ ዋጋ ክኸፍል እየ ዋላ ክስዋእ እየ። ግደ መንእሰይ ትብለኹም፣ ግደ መንእሰይ ኣበይ ኣሎ? ኣረጋግፁልና። መሬትና መቐለዲ፣ መሸፈጢ፣ ጉቦ መውሀቢ ይኾን ኣሎ። ለውጥታት ኸዚ ኣለኹ ፅቡቕ ብጣዕሚ። ግን ይቐፅል። ዋ፣ ለመዘገጃ ተኸልካ ቅርሺ ዘለዎ መኪና ዝሓዘ እዩ ፍትሒ ዝበሃቦ። ሓንከስ ላና ክራንች ሒዝና ተኸድና ግን መፍትሒ የብልናይ በቃ መሬትና። ኣነ መሬት ኣድሂበ ክናገር ማለት እዩ። ትወፁ ዘለዉ ንሕውን ኣተግብርዎ። በቃ ሞይርዎ እቲ መንእሰይ ስደት ንኸድ ኣሎ። እምበይ ዓዲ ፀሊእዎ ኣይኮነ፣ ትግራይ ትፅላእ ዓዲ ይኮንቲ፣ ዋጋ ዝኽፈል ዓዲ እያ እምበይ። ህዝቢ እውን ፍትሒ ይደሊ እዩ መንእሰይ። መንእሰይ ክመርሕ ኣለዎ ትብለኹም፣ ምፅሓፍ ጥራሕ ትርጉም ይኾነ። ተግባራዊ ኢና በቃ፣ ፅሒፍካ ምኻድ ትርጉም የብሉ። በቃ ኣብ ወረቐት ፅሑፍ ዘሕተብኻ ምኻድ ትርጉም የብሉ እየ። ኣብ ኣዳራሽ ኣውኪሓ እውን ተናጊርና ኢና ንወረዳ ኣመሓዳሪ። ንወረዳ ኣመሓዳሪ ተናጊረ እየ ኣነ ባዕለይ ማለት እዩ። ዕለት 14 ኣረጋዊ ማለት እዩ። ወረቐት ፅሒፍካ ምኻድ ኣሎ። ኣብ ደገ ከይድካ ይቕደድ ወረቐት። መልሲ የለይ። ኣኪብና ነይሩ። መልሲ የለይ። ላዕና መልሲ ካሊእ ግን ንእግሪ መኪና ሒዞም ትኸተለው ፍትሒ ቀጥታ ላእተው። እዚ እንታይ እዩ ኮይኑ? ወፂኻ ተተናገርካ፣ ሓቂ ተተናገርካ፣ ንሰላም ዝዘመርካ፣ ድሕሪ ኣኻ ኢኻ ተፀዊዕካ ትፈራራሕ። እዚኣ ሓዙና። ብደንቢ ትሕዝዋ ኣቦና መራሕቲ ኣለኻ ኣቦና ጀነራል ፃድቃን ኣብዚኣ ምፍርራሕ ኣሎ። ፅቡቕ ተናገረ ብሰላም ዝዘመረ ምፍርራሕ ኣሎ። እንታይ ማለት እዩ? ሕዚ እውን ወረዳ ኲሓ ፍትሒ ንደሊ ኢና። ልዕሊ 400 ልዕሊ 1000 ገለ ተጋዳላይ ኣሎ። ሞሪርዎ ኢሉ ኣሎ። እሱ እውን ስደት ይመርፅ እንድሕር ከምዚኣ ኮይና። ፍትሒ ይደሊ እዩ መንእሰይ እዚ። መሬትና ባዕልና ኢና ነመሓድር። መሬትና መቐለዲ የኾነ። ፍትሒ ሃቡና። ሕዚ እውን ሰሚዕኹም ጥራሕ ሱቕ ኣይትበሉ። ፍትሒ እንደሊና እዚ መድረኽ እዚ እውን ክድገም ክስለስ ኣለዎ። ካሊእ የቐንየለይ። ሚድያናን ፕሮግራማትናን ሰብስክራይብ፣ ላይክን ሼርን ብምግባር ክትከታተሉና ብኽብሪ ንዕድም። ወደ እቲ መድረኽ መዳለውቲ ዶክተር ሽሻይ፣ ካልኦት ሓለፍቲ ዘለኹም ኣብ ግዝያዊ ምምሕዳርን ብጣዕሚ ኢና ነመስግን። እዚ መድረኽ እዚ ክቕፅል ኣለዎ ከምቲ ዝተባሃለ ስለ ዝኾነ። ንዘይምድግጋም፣ ሕቶታተይ እና ርእይቶታተይ ከቐምጥ ከለኹ፣ ወለድና፣ ኦኬ፣ ወለድና ከተምህሩና ከለኹም፣ 17 ዓመት ተቓሊስኩም ዲሞክራሲ ክመፅእ ከሎ ክትብሉና ከለኹም ግዜ፣ ዲሞክራሲ እንታይ ማለት እዩ ዝብል ሕድሕዱ እናተርጎሞ መፅኡ እዩ። ሕዚ ግን፣ ተገልቢጣ ዲሞክራሲስ ነፃነትካ ሓሳብካ ዘይትገልፀሉ ዕድል ኮይኑ ኣነ እየ ዝፈልጠልካ ዝበሃል ኣካይዳ ይረአ ኣሎ ኣብ ትግራይ። እቲ ስልጡን ማሕበረሰብ፣ እቲ ስልጡን ኣብ ዓለም ዝፍለጥ ህዝቢ ትግራይ ኣነ እየ ዝፈልጠልካ ዝብል ነጊሱ ክቕፅል ይደሊ ኣሎ። ስለዚ ኣነ እየ ዝፈልጠልካ ዝብል ስርዓት የቋርፅ መንእሰይ፣ ናይ ለውጢ መንእሰይ እዩ። እዚ መንእሰይ እዚ ዲሞክራሲ ክዓትር ክኽእል ኣለዎ። ሕዚ ኣብ ኢድኻ እናሃለየት በትሪ፣ በትርኻ ኣሕሊፍካ እንተሂብካ መንእሰይ ትግራይ ትስሕና ንስኻ ኢኻ። እንስሕና ንሕና ኢና። ንሕና ኢና ዝሰሓብናያ፣ ንሕና ኢና ከርተት ዝበልናያ፣ ንሕና ኢና ቆሲልና። እዚ ኣብ ልመና ንወድቕ ዘለና። ስለዚ እዚ መድረኽ እዚ ብቐሊል ከይንሪኦ መናእሰይ ዋጋ ከኽፍለና እዩ። ዋጋ ንዘይምኽፋል ሕዚ ጠንኪርና ንቃለስ። ጀጋኑ ኣያታትና ይመርሑና ኣለዉ። የመላኽት ኣሎ፣ እቲ ኣንፈት የመላኽት ኣሎ። ስለዚ እዚኣ ካብ ኢድና ከይተምልጠና ሓደራ ክብል ደልየ እየ። ዲሞክራሲ ማለት እትፈትዮ ጥራሕ እናሽሞንሞንካ ምንጋር ጥራሕ ኣይኮነን። ዲሞክራሲ ማለት እቲ ጸላዕላዕ ኢለካ ቃል እውን ዝንገረሉ እስካብ ዝኾነ ንመሰለና ሓሳብ ንገልጽ፣ ነጻነትና ገሊጽና ንመስለና ሓሳብ ኣቕሪብና ነታ ዓድና ንትግራይ ዝምጥን ስራሕ ይስርሐና ማለት እዩ። This is democracy። ስለዚ እዚ ክተሓዘልና ኣለዎ። ኣብዚ ኣለኹ እናሃለኹ ግዝያዊ ምምሕዳር ውፅኢት ውዕሊ ፕሪቶርያ እዩ። ረጊፅና እወ እዩ። ንግዝያዊ ምምሕዳር ክዕንቅፍ ሕዚ ዘይፍሕሮ ጉድጓድ የለይ፣ ዘይወፅኦ ዓቐብ የለይ፣ እንተኽኢሎም እውን መሳልል ላብ ሰማይ ክሰርሓ እዩ። ስለዚ መንእሰይ ኣብ ኢድኻ እያ ኢለ እየ። ሕዚ ከይተምልጠና እዛ ዕድል ግዝያዊ ምምሕዳር ደጊፍና ህዝብና፣ ህዝቢ ትግራይ ብደቡብ ለሎ ብሰሜን፣ ብምብራቕ ለሎ ብምዕራብ፣ ሉዓላዊ ግዝኣትና ኣምሊስና፣ ሕገ መንግስትና ብዝፈቐዶ ናብ ማትና እውን ኣይተዳፈርናን፣ ኣይንደፍርን፣ ኣይባህርናን። ናይ ወለድና ለፅኒሑና ስርዓት ተኸቲልና መሬትና በቲ ኣግባብ ክንምልስ ኢና። ጦርነቱ እውን ኣይነዋጣውጥን። ስለዚ ንሕና መናእሰይ ንግዝያዊ ምምሕዳር ደጊፍና ናብታ ትድለ ዘላ ሓሳብ ኣብፂሕና ናብቱ መንግስትና እንብሎ ክንመርፅ ክንበፅሕ ክንኽእል ኣለና። ስለዚ እጃምና እዚኣ ክንዋፃእ ንኽእል ኣለና። መናእሰይ ሸለል ከይትብሉ፣ ከይትሽወዱ። ብዙሕ ግዜ ተሸዊድና ኢና፣ ብዙሕ ግዜ ተታሊልና ኢና። ወረቐት ሰባት ዝፀሓፍዎ ወረቐት ላነበብና ተሸዊድና ስለ ዝመፃና ሕዚ እውን ከይድገም ሓደራ ክብል ደልየ። የቐንየለይ። ጠቕሊልኩም ደሓር ክተንጨውጭውለይ እስኩ ምእንታን እታ ሰዓት ከይትኣኽለኒ። መሬት ትግራይ ንመንእሰይ ትግራይ እያ። ትንኣስ ትዕበ ኣቱም ወለድና ዝኾንኩም ቁንጣር ሒዝኩም ጸኒሕኩም ኢኹም። መንእሰይ ትግራይ ግን ወሊዱ፣ ሓዳር ገይሩ፣ እግሩ ተቖሪጹ፣ ኢዱ ስኢኑ፣ እታ ዝሰርሐላ፣ እታ ጉልበቱ ጎዲላቶ፣ ሕዚ ኮፍ ኢሉ ኣሎ። ሕዚ መሬት ትግራይ ንመንእሰይ ትግራይ ትውዳእ። ፐሬድ። መንእሰይ መሬት ትግራይ ንመንእሰይ ትግራይ እንተዘይኮይና ንምንታይ ተሰዊኡ? ንምንታይ ተቓሊሱ? ኣብነታውያን ዝኾኑ ሰባት ንውሰድ። ደቡብ፣ ኣይ ቲንክ፣ ናይ ደቡብ ኣመሓዳሪ ስለ ዘለኻ እየ። ስለዚ ሃፍቱ ኪሮስ ስለ ዘለኻ ኢኻ። ሃፍቱ ኪሮስ ዝኽተሎ ዘሎ ሲስተም ንምብራቕ፣ ንደቡብ ምብራቕ ሕዚ እናቐፀለ ክኸይድ ኣለዎ። ስለዚ ንምንታይ ኢና ንሕና ሕልኽላኽ ንነብር? ኣብነታውያን ዝኾኑ ሰባት፣ ከሳግሩና ዝኽእሉ ሰባት ምኽታል የድልየና። ሕዚ እንትቕፅል፣ መናእሰይ ትኩስ ሓይሊ እንድዩ ዝበሃል። ስለዚ ትኩስ ክበሃል ከሎስ ኩለን ትኩሳት ክንነኻኽአን ስለ ዘይብልና፣ ኩለን ትኩሳት እውን ክንፈርሐን ስለ ዘይብልና፣ ካብቲ ዓንተወላ ተባሃለ ነበረ እሱ እውን ተቖጢኹም ብሄራዊ ረብሓ ብብሄራዊ ሓድነት ትእሰር። ብሄራዊ ረብሓ ንኽነረጋግፅ ብሄራዊ ሓድነት ተሸርሺሩ ኣብ ዝኾነ ከይወድቕ ሕልኽልኽ ልብላ ነገራት ስለ ዘለዋ እዚኣ ሓደራ ክብለኩም ይደሊ። ሓድነትና ይተሓለው፣ ቃልስና ነጠናኽር። እንትቕፅል DDR ሓሳብካ ኣጠቃልል፣ ሰዓት ወዲኻ። ኦኬ፣ እሺ። እምበኣር፣ መንእሰይና፣ ኣንታ ጅግና መንእሰይ፣ ድፋዕና ህዝብና፣ መድፍዕና ሓድነትና እዩ። ንጦርነት ኣይኮንኩን ዝብለኹ፣ ንሰላም። ድፋዕና ህዝብና፣ መድፍዕና ሓድነትናን ፍልጠትናን እዩ። ከይትዋገዩ ተምሃሩ፣ በታ ዘላ ኣብታ ጸገም ኮይና እውን ንመሃር፣ ሓድነትና ነስጥም። ድኻ ሓደ ሽዱሽ ክነብሎ ኢና። ቀሊል እዩ፣ ከይትሽወዱ። ስለዚ እዚአን ኢለ ሕዚ ጭርሖን ያትኒ እንታን ታጣርዒት እውን ድሙ ክትብል። ኩልና መንእሰይ፣ ኩልና መንእሰይ ንለውጢ ንዳለ፣ ግዝያዊ ምምሕዳር ንድግፎ እምበር ኣይነናሽዎን ኣይነጥድፎን። ላፍቲ ድምፃሕ ክነብፅሖ ኢና። ህዝቢ ትግራይ ይስዕር። የቐንየለይ። ሚድያናን ፕሮግራማትናን ሰብስክራይብ፣ ላይክን ሼርን ብምግባር ክትከታተሉና ብኽብሪ ንዕድም። ኣብዚ ዘለኹም ላዕለዎት ኣመራርሓ ካብ ዝተፈላለዩ ክፍለ ከተማታት ዝመጻኹም እንኳዕ ደሕና መጻኹም እየ ልብል። ካሊእ ክገልጽ ብዙሕ እንትን ስለለይደሊ ማለት እዩ። ኣነ ክገልጾ ደሊ፣ ኣነ ከም ተጋዳላይ ኣብ ወረዳ ዘሎ ቤት ምኽርስ ሓሙሽተ ዓመቱ ይበሃል። ማለት እንተበዚሑስ ካብ 7.5 ካብታት ክበጽሕ ይኽእል እዩ፣ 7 ዓመት ይገለ ማለት እዩ። ሕዚ ግን ክሓቐን ብላዕሊ ይኸይድ እኒኦ። መን እዩ ከፍ ኣቢልዎ እኒኦ? ኣነ ኣይተረደአኒ። በቃ እምኒ እኳስ ከፍ ኣቢልካ ላብ ደለኻዮ ተልዕሎ፣ ላብ ደለኻዮ እንትን ትገብሮ ትኽእል ኢኻ። ኣብዚ ግን መን ከፋፍል በሎ እኒኦ ኣብኡ ጸኒሕና ካብ በረኻ እስካብ ተመሊስና ንመጽእ ማለት እዩ። ካልእ ኣብ መዘጋጃ ቤት ዘሎ መሪሕነት ትኹረት ገይሩ ክስርሐሉ ዝግባእ ማለት እዩ። ኣነ ልዕሊ ሓምለ 18 እየ ተሰናቢተ መፂአ። መሬት ዝተዋሃብናዮ ኣይተኻሓሰይ ተባሂልናስ በረኻ በፂሕናስ ካብ ንመፅእ ከማይ ኢላ እኒኣ። መን እዩ ወላዓይ ንፈልጦ እዩ። እስካብ ብዙሕ ቦታ ከይድና ኢና ማለት እዩ። ኣብ መዘጋጃ ቤት ዘሎ 20፣ 30 ሽሕ፣ 50 ሽሕ እናተቐበለ ንቕርሺ ለለዎ እዩ ተግባራዊ ላውዐለ ዝውዕል ማለት እዩ። ትኹረት ገይሩ ክስራሕ እኒኦ። ብስሩ ይወረደና። መን እዩ ምፅእዎ እውን ኣይንፈልጦ እዩ። ንኣብነት ከም ኩሓ፣ ከም ክፍለ ከተማ ኩሓ ኮይና ንገልፅ ዘለና ተተዛረብካዮም እውን እስካብ ብወረቐት ምፍርራሕ እኒኦ እዩ። ኣነ ንመን እየ ክፈርሖ? ትማሊ እኮ ህይወተይ ክጠፍእ ኢለ እየ ወፂአ። ማንም ኣይፈርሒ። ንፍትሒ ተኾይኑ ክቃለስ እየ ማለት ፍትሒ ክመፅእ ማለት እዩ። ሌባ ግን ከፈራርሐና ይኽእል እዩ። ካልእ እውን ክገልፀ ዝኽእል ማለት ላተዓፈና ፀኒሕና ኢና። መጀመርያ ተሰናቢትና ትመፅእ ተለና ባንዳታት ኣቀባበለ ይገበሩና ኢልና ኣነ ከም ባዕለይ ምፍራሕ ተገይሩኒ እዩ። ኣይጨቆነኒ ግን ማንም ድሕሪት ክምልሰ ይኽእል እዩ። ኣብዚ ዘለኹም ላዕለዎት ኣመራርሓ፣ ጀነራል ፃድቃን ማለት፣ ክገልፆ ብጣዕሚ ከቢድ እዩ። ጎብለል እየ ክብለካ፣ ብስራሕ ዓለም ክወዳደረካ ይኽእል እዩ። ሰላም እዚ ክመፅእ ጀነራል ፃድቃን ዓብዪ ኣስተዋፅኦ ዝገበረ እምበር፣ ንድሕሪት ክምልስ ሰላም ዝገበረ ሰብ ኣይኮነ። ሕዚ እውን ቀፅለሉ እየ ክብለካ ዝኽእል። ካሊእ ኣብ ጣብያታት ዘለዉ መራሕቲ መን የፅኒሕዎም፣ መን ይመሪፆም፣ ኣነ ክርደና ይኽእል እዩ። እሳቶም እውን ተመሳሳሊ እዩ። ዋ፣ ኣንሕና ተጋደልቲ ብዛዕባ ነፃ ዝኾነ መሬት ንጥየቕ ተለና እኮ መላዓልቲ ሰራዊት ኢኹም ተባሂልና ንድሕሪት ክንምለስ ተገይርና ኢና። መላዓልቲ ግን ኣይኮንናይ። ኣብ ወንበር ፀኒሖም ከታይ ፍትሒ ኣምፂሖም እዮም። ንድሕሪት እዮም መሊሶምና። ካብኡ ካሊእ ኣብ ኪሓ ቅድሚ ሕዚ ዝነበረ ፀለመታት እስካብ ሕዚ እውን ኣይጠፍአ እዩ። ክፍለ ከተማ ኪሓ ከም ማንም ተቓሊሱ፣ ከም ማንም መስዋእቲ ከፊሉ እዩ። ብሌራዊ ሕሳት ፀለመ እኒኦ። ተወለለ ተጋዳላይ ግን ብጣዕሚ ጠንካራ ዝኾነ ናይ ተመለስቲ ኣመራርሓ እውን ንኣብነት ኣነ ባዕለይ እውን ኣለኹ እየ ካብዘን ጣብያታት። ኣብኡ ለለ ተጋዳላይ ብጣዕሚ ጠንካራ እዩ። ንትግራይ ካሊእ ክገብር ዝኽእል ብዙሕ ኣስተዋፅኦ ዘለዎ ተጋዳላይ እዩ ለለዉ። ወሪድኹም እውን ተትርኢና። ሃም ወረዳ ክፍለ ከተማ ኪሓ ለሎ ኣመራርሓ ኣነ እንድዒ በቃ ክርደኒ ይኽእል እዩ። ሓወልቲ ድዩ ከመሓድር ድዩ መፅያ ኣነ ይርደኒ። እስካብ ሕዚ ምንም ዝሃበና ፍታሕ የለን። ካሊእ ይትረፍ እኳስ መጀመርያ ትመፅእ ተለና ልጨነ ሕሩጭ ተዊና ኢና። መርዚ ኢና ኣብሊዕና። ኣንሕና ግን ንትግራይ መርዚ ለይኮንና ኣብሊዕናያ። ብወረርቲ ሓይልታት ተወሪሩ ዝነበረ መሬት ክንምልስ ኢና ወፂና። ኣንሕና ግን እዚ ይኾነ ኢድና። ኣነ ብጣዕሚ ዝስምዐኒ እስካብ እዛ ሎማዓንቲ እሱ ከስታውሶ ተለኹ ማለት እዩ። ከየንውሕ ከም ክፍለ ከተማ ኪሓ ካሊእ እውን ክገልፀ ዝኽእል ኣብ ተጠቃምነት መንእሰይ ዘይሮ የለይ። ኣብ ካልኦት ክፍለ ከተማታት ንሪኦ ኣለና ኢና። ብዙሕ ነገር እኒኦ። ኣብ ኪሓ መፂእኻ ግን ዘይሮ። ብቤተሰብነት፣ ብገበረለይ ክገበረልካ ብቅርሺ ካሊእ ኢሉ ኣሎ። ካሊእ ኣነ ሓንቲ ትምህርቲ ነገር እኒኣ ክህበኩም። ሓደ መምህር እንታይ ኢሎምናስ፣ ክልተ መናእሰይ ሰብ መንገዲ እናኸዱ ኢሎም፣ ናብ ስደት እዮም እናኸዱ። ካብኡ እቲ ሓደ ብጣዕሚ ገዚፍ እዩ፣ እቲ ሓደ ከዓ ደቕቕ ዝበለ እዩ። እቲ ጉልበት ዘለዎ እንታይ ገይርዎ፣ መንገዲ በይኖም እናኸዱ እናሃለዉ ርግፅግፅ ኣቢልዎ። ብጣዕሚ ብዙሕ ቁስለት በፂሕዎ ማለት እዩ። ካብኡ ተመሊሱ ኣጆኻ ኢሉ ኣልዒሉ ንስደት እናኸዱ እናሃለዉ ኣብ ባሕሪ ጥሒሉ ዓቕሚ ዘይብሉ። እቲ ጉልበት ዘለዎ ኣልዒሉ ኣምፂእዎ። እታ መጀመርያ ክወቕዖ ተሎ ኣብ ሑፃ ፅሒፍዋ እዛ ዝተቀየሞ። ክምለስ ተሎ ግን ካብ ባሕሪ ምስ ኣውፅኦ ኣብ ፅሕዲ ፅሒፍዋ። ዋ፣ ንምንታይ ኢኻ መጀመርያ ኣብ ሑፃ ፅሒፍካያ? እታ ደሓር ካብ ባሕሪ ከውፅኣካ ተለኹ ግንሲ ኣብ ፅሕዲ ንምንታይ ፅሒፍካያ ኢልዎ። እቲኣ ብውሕድ ትጠፍእ እያ፣ እዚኣ ግን ዘለኣለማዊ ክዝክራ ስለ ዝደሊ እየ ኢልዎ። ኣብዚ ዘለና መሪሕነት ንህዝቢ ትግራይ ፍትሒ፣ ንህዝቢ ትግራይ ሰላም እንተምፂናሉ ዘለኣለም ክርስዐና ይኽእል እዩ። ጅግና ዝኾነ ህዝቢ፣ ብጣዕሚ ጠንካራ፣ ንድሕሪት ክምለስ ዘይኽእል ህዝቢ እዩ ዘለና። ብዙሕ ሓሳባት ከይበዝሐልኩም የቐንየለይ ክብል ይኽእል። ሚድያናን ፕሮግራማትናን ሰብስክራይብ፣ ላይክን ሼርን ብምግባር ክትከታተሉና ብኽብሪ ንዕድም። ነቲ መድረኽ ዘዳለኹም ይኹን መቕረብቲ ኣመስጊነ። ያው ግደ መናእሰይ ኣብ ሕውየት ህንፀት ትግራይ ልብል እቲ ርእሲ እዋናዊ እዩ ጥራሕ ዘይኮነ ገላፂ እውን እዩ፣ ፅቡቕ እዩ ኢለ ወሲደ። ግን ግደ መንእሰይ ኣብ ክሊ ምንታይ? ምኽንያቱ ከምቲ ቅድም ኢሉ ዝተገለፀ ካብ ናይ ፅንተት ኹናት ድሕሪ መልሲ ኢና እኒአና ማለት እዩ። ስለዚ ካብዚ ተበጊሱ መንእሰይ ግደኡ ክፃወት እንድሕር ኮይኑ እቲ ቁፅሪ ሓደ ለድሊ ሰላም እዩ። ሰላም ክርከብ ድማ እቲ ሓንቲ ዕድል ለግነናያ ግዝያዊ መንግስቲ ምምስራት እያ። ስምምዕነት ፕሪቶርያ ግዝያዊ መንግስቲ እንድሕር ወሊዱልና እቲ ግዝያዊ መንግስቲ እንታይ ይገብር ኣሎ? ግደኡ ክፃወት እቲ መንእሰይ እንታይ ምቹው ኩነታት ኣሎ ዝብል ነገር ክረአ ኣለዎ ይመስለኒ ማለት እዩ። ምናልባት ላዕለዎት መሪሕነትና ይኹን ናይቲ ውድብ ይኹን ናይቲ መንግስቲ ብዛዕባ ውዕል ፕሪቶርያ ሕማቕ ዝዛረብ የለይ ብመስኮት ቴሌቪዥን። ብተግባር እንትረአ ግን ሃሙ ሃም ዘይኮነ ኩልና ንፈልጦ ሓቂ እዩ። ስለዚ ኣብ ምንታይ እዩ እቲ ፀገም? እቲ ዝዕንቅፍ ዘሎ እቲ መንእሰይ ብግልፂ ኮይኑ እንድሕር ዘይፈሊጥዎ ብምንታይ እዩ ክቃለስ? መድሕኑ መንእሰይ እዩ፣ ትኽክል እዩ። ስደት መማረፂ የኾነ፣ ምንብርካኽ መማረፂ የኾነ፣ ቃልሲ እያ እታ መማረፂት። ግን ክንቃለስ ኣንፈት ክህለ ኣለዎ፣ ንፁርነት ክህለ ኣለዎ ማለት እዩ። ምናልባት እቲ ሓደ ብገሩ እቲ ሓደ ብጉርሑ ስምምዕነት ፕሪቶርያ ፅቡቕ እዩ ኢሉ ምንጋሩ፣ ኣይ እገለ ኢሉ ይዕንቅፈኒ ኣሎ፣ ሚስተር ዋይ ይዕንቅፈ ኣሎ ኢልካ ንምንጋር ልቢ ዓቢኻ ፅቡቕ ነገር ክፈጥር ይኽእል እዩ ኢልካ ሓሲብካ ክኾን ይኽእል እዩ። ሚስተር ኤክስ እንድሕር ሃምኡ ምዃኑ ለይተረዲእዎ ግን ኸይዱ ኸይዱ ሓደጋ እዩ ዝፈጥር፣ ሓደጋ እውን ይፈጥር ኣሎ ማለት እዩ። ስለዚ ብዙሓት ግዜ ከም ዝወሰድና እዩ ዝርደአና ኣነ ማለት እዩ። ብዙሓት ቃልስታት ተኻይዶም እዮም። መራሕቲ ልሰኣኑ፣ ኣንፈት ልሰኣኑ ተኾላሽዮም ኣምልቓረዩ ታሪክ ምስክርና እዩ። ዝተመርሐ ቃልሲ ድማ ኣብቲ ናይ መወዳእታ ሽቶ ከም ዝበፅሕ ናይ ባዕልና ተመክሮ እውን እዩ። ግን ኸይዱ ኸይዱ ወለድና ትማሊ ኣንጻር ስርዓት ደርጊ ትቃለሱ ተለዉ ጸረ ህዝቢ እዩ ኢሎም ስለ ዝኣመኑ ሰላማዊ ቃልሲ ክገብሩ ስለ ዘይከኣሉ ተዓድል ተጠቒሞምላ። ሎሚ ሃሙ ዓይነት ኣድቫንቴጅ ክጥቀም ንልደለየ መንእሰይ ንምንታይ ጸረ ይኾኑ ዝብል ግን ክምለስ ዘለዎ ሕቶ ይመስለኒ። ትማሊ ዝረኸብካዮ ዕድል ንኻሊእ ምኽልኻል እንታይ ይበሃል? ቃልሲ ክበሃል ኣይኽእል እዩ ማለት እዩ። ወይ ድማ ቃልሲ ዝጀመረ ይውድኦን እኮ ቃልሲ። ስለዚ እንድሕር ዝጀመረ ዘይውድኦ ተተጀሚሩ ነቲ ንውድእ ወይ ነቲ ኣብ ማእኸል ዝርከብ ዕድል ክትከፍት ክትኽእል ኣለካ ማለት እዩ። Which is ብተግባር ንሪኦ ዘለና ግን እሱ ኣይኮነይ። ስለዚ መንእሰይ ግደና ክንዋፃእ እንድሕር ኮይንና ክንዋፃእ እውን ኣለና። እቲ ልፅግም ለሎ መንእሰይ ግደኡ ከይዋፃእ ሓፂሩ ልጋረደ ዳንቄራ ግን ግልፂ ክግለፅ ክኽእል ኣለዎ ማለት እዩ። ክሳብ መዓዝ? ክሳብ መዓዝ? ስለዚ ኣብዚ ልንዮ ነገር ግልፂ ተዝግበር ትኽክለኛ እዩ ኢለ ይወስድ ማለት እዩ። ተዘይኮይኑ ግን ስምምዕነት ፕሪቶርያ መዋፅኦና እዩ ኢላልካ ስምምዕነት ፕሪቶርያ ከይትርጎም ከም ነፋሒቶ መልክዑ እናቀያየርካ ዝግበሩ ኣካኪነሳት ርሑቕ ክወስድ ኣይኽእል እዩ ማለት እዩ። ርሑቕ ክወስድ ኣይኽእል እዩ። ስለዚ ካብዚ ዘውፀና ነገር ክንገብር እንድሕር ኮይንና መንእሰይ ይጥይቕ ኣሎ፣ ይሓትት ኣሎ፣ ይዕገስ ኣሎ። ምናልባት ኸይዱ ኸይዱ ግዜ ተኣኺሉ ከቢድ ክኾን ስለ ዝኽእል ነዚ ዝተረድአ ኣካይዳ ክህሊ ክኽእል ኣለዎ። እቲ መንእሰይ እውን ግደኡ ክፃወት እንድሕር ኮይኑ ግደኻ ተፃወት፣ ግደኻ ምፅዋት ትኽእል ኢኻ ስለ ዝተባሃለ ግደኡ ክፃወት ስለ ዘይኽእል ኣብዚ ዙርያ እዚ ዝኒሆ መደላድል እውን ግልፅነት ተዝፍጠር ትኽክል እዩ ኢለ ይወስድ። ምናልባት እቲ መድረኽ ቀፃሊ ይኹን ዝብል ክወስድ ይደሊ እየ። ቴንክ ዩ። ሚድያናን ፕሮግራማትናን ሰብስክራይብ፣ ላይክን ሼርን ብምግባር ክትከታተሉና ብኽብሪ ንዕድም።